ሰላም ሰላም ክቡራት ተኸታተልትና፣ ከመይ ቀኒኹም? እንኳዕ ብደሓን ተመለስኩም ክብል እደሊ። ሓደስቲ ትኾንኩም ከዓ፣ ኣነ ብርሃን እበሃል። ኣብዚ ቻነል ብዛዕባ ቢዝነስ፣ ፋይናንስ፣ ውልቃዊ ዕቤት፣ ቁጠባ፣ ኮታስ ኣብ ዕቤት ዘተኮረ ትምህርታዊ መግለጺ ወይ ትምህርቲ ኢና ንህብ። ስለዚ ሳብስክራይብ ብምግባር ኣባላት ትኾኑ ትኽእሉ ኢኹም። ነዚ ሎማዓንቲ ሒዘልኩም መፂእ ዘለኹ ኣዝዩ ኣገዳሲ መደብ ኮይኑ፣ ገዛ ተኻሪኻ ምንባር ዶ ወላስ ገዛ ምግዛእ ይሓይሽ ዝብል እዩ። እዚ ንብዙሓት ሰባት የካትዕ እዩ። ብዓይኒ ፋይናንስ ክትሪኦ ከለኻ ከዓ ሓቂ ሓይሽ ዘካትዕ እዩ። ስለዚ ናይ ሎማዓንቲ ግን ኣነፅር ከነብሎ ኢና፣ ማለት ውሳነ ንክትውስኑ ክሕግዘኩም ብዝኽእል መገዲ ብቕልል ዝበለ መገለፂ እንዳገለፅኩ ከረድኣኩም ክፍትን እየ። እዛ ቪድዮ እዚኣ በዚ ሓውና በን ፍሌክስ ዝበሃል ቪድዮ ኣብዚ ቻነል ትሪእዎ ዘለኹም፣ The 5% Rule ወይ ከዓ ሕጊ ናይ 5% ትብል ከባቢ 5 ሚልዮን ዝኣክል ቪው ዝረኸበት እያ። ንምንታይ ተልኩምኒ? ምክንያቱ ዝበዝሐ ሰብ ዘካትዕ ስለ ዝኾነ፣ ውሳነ ከዓ ገዛ ክትገዝእ ከለኻ ከዓ ዓቢ ገንዘብ ተዋፍር ስለ ዘለኻ፣ ቁኑዕ ዝኾነ ውሳነ ክትውስን ስለ ዘለካ። ሶ ነዚ መደብ ብዓይኒ ፓወርፖይንት መሳሊ፣ በዚ ናይ ኤክሰል፣ ሶሪ፣ ብኤክሰል መሳሊ ኣዳልዮ ስለ ዘለኹ፣ እቲ ቁፅሪ ብዘየገድስ ዋላ ናይ 300,000 ግበር፣ ሶሪ፣ ናይ 300,000 ግበር፣ ዋላ ናይ 500,000፣ ዋላ ናይ 1 ሚልዮን ይኹን፣ ንኹሉ ብማዕረ ዝሰርሕ ዓይነት ሕጊ እዩ። ስለዚ ነዚኣ ብኸመይ ትረኽባ መወዳእታ መግለፂ ክበኩም እየ፣ ብፍላይ ነቶም መንበር ኣቲኹም ዘለኹም ማለት እዩ። ሶ ነዚ ክንትንትኖ ኢና፣ ሰናይ ምክትታል። ገዛ ክራይ ክንብል ከለና ብጣዕሚ ቀሊል እዩ። ማለት 1,000 ኣብዚ ክፅሕፈልኩም እየ ድሓን። 1,000 ዝኸፍል እንተሃልዩ ወርሓዊ ንዓመት ክንደይ? ብ12 ርብዑ 12,000 ክመፃልኩም እዩ። 2,000 ዝኸፍል እንተሃልዩ ከዓ 24,000 ክመፃልኩም እዩ፣ ወዘተ። ከምኡ እንዳበልና ክንከይድ ኢና ማለት እዩ። ሕጂ እዚ ሕጊ ንምንታይ ከተነፅረልና ክንሪኦ ኢና። ቅድሚኡ ግን ገዛ ክትገዝእ ከለኻ ብዙሕ ወፃኢታት እዩ ዘለዎ። It's not just down payment 50,000 ድዩ 100,000 ትኸፍሎ እሞ ሽዑ እቲ ናይ ኢንተረስት ጥራይ ትኸፍሎ ነገር ኣይኮነን። ብዙሕ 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 ወፃኢታት እዩ ዘለዎ። ናይ ፕሮፐርቲ ታክስ ኣለና፣ ሆም ኢንሹራንስ ወይ ናይ ኢንሹራንስ ክንኣትወሉ ኢና። ኮታስ ብዙሕ ወፃኢታት ክህልዎ እዩ። ስለዚ እዚ ፍሌክስ፣ በን ፍሌክስ ዝበሃል ግን ኣብ ግምት ዘእትውን ኣዝየን ኣገደስቲ ዝኾና ነጥብታት ጥራየን ማለት እዩ። ሶ ንዐን ኣብኣ ኣተኪርና ክንዛረበለን ኢና። ናተይ ድምር 8.7% እዩ መፂእለይ። ስለዚ በዚ ናይ ሕጊ ምስ ንኽተል ኣብ ገዛ ክራይ ምንባር ዶ ይሓይሽ ወላስ እቲ ገዛ ገዚእካ ኣብኡ ምንባር ይሓይሽ ንኽትውስኖ ኣዝዩ ኣዝዩ ሓጋዚ እዩ ማለት እዩ። እዛ ሕጊ እዚኣ ኣብነት ክበኩም ማለት እዩ። ንኣብነት ናይ 400,000 ገዝኡ ገዛ ትገዝእ እንተሃሊኻ፣ ሕጂ ንክትነብረሉ እየ ዝብል ዘለኹ፣ ባይ ዘ ወይ ንቢዝነስ ኣይኮንኩን ዝብል ዘለኹ፣ ምስ ካልእ ከይትሓወስዎ፣ ኮመርሻል ወይ ካልእ ዘይኮነ፣ እዚ ንክትነብረሉ ትገዝኦ ገዛ ሬዚደንሻል ማለት እዩ። ሕጂ ንኣብነት 400,000 እያ እታ ገዛ ንብላ ዘለና ናይ ሎማዓንቲ ንሪኣ ማለት እዩ። ብ8.7 ምስ ኣርባሕኩሞ ንዓመት 34,800 ክትከፍሉ ኢኹም። ብዓይኒ ወርሓዊ ክንሪኦ ከዓ ከባቢ 2,900 ክትከፍል ኢኻ። እዚ ነቲ ገዛ ትኸፍለሉ ዘለኻ ክፍሊት እዩ። ገዛ ክራይካ፣ እቲ ረንት ናትካ ማለት እዩ። ገዛ ክራይካ፣ ረንት ማለት ገዛ ክራይ ማለት እዩ። ትሕቲ 2,900 እንተኾይኑ ተኻሪኻ ምንባር ይሓይሽ። ስለምንታይ ክንሪኦ ኢና። ስለዚ 2,500 እንተኾይኑ ገዛ ክራይ ካብቲ ናይ 400,000 ገዛ ትገዝኣ በዚ ናይ ሎማዓንቲ ግዜ ዘለዎ ማለት እዩ፣ ኣብኡ ተኻሪኻ ምንባር ዝሕሸሉ መገዲ ኢና ክንርኢ ማለት እዩ። ስለዚ ገዛ ምግዛእ ብዙሕ ነገራት እዩ ዘጠቓለል ኢልና ፀኒሕና። እተን ቀንዲ ወይ ከዓ ኮር ዝኾና ግን ፕሮፐርቲ ታክስ ወይ ናይ ግብሪ ናይቲ ገዛ ትኸፍለሉ ኢኻ ብዘይገድስ፣ ኣብ ኢንግላንድ ኹን ኣብ ኣሜሪካ ኹን ኣብ ኤውሮጳ ኹን ኣብ ኩሉ the same እዩ። ናይ ሎማዓንቲ ኣብነት ብናይ ኣሜሪካ እየ ክወስደኩም፣ ምክንያቱ ናይ ኣሜሪካ ኢንትረስት ሬት ወይ ከዓ ዝበዛሕና ኣብኡ ስለ ዝኾንና። ግን ኣብ ናይ ኢንግላንድ እየ ዘቕመጣ ንኣብነት፣ ናይ ኢንግላንድ ከምኡ እዩ፣ ናይ ኣሜሪካ ናይ ዩሮፕ ከምኡ እዩ፣ ተመሳሳሊ ማለት ንእሽተይ ቁፅርታት ኢኻ ትቕይሮ። ንዑ ግን ማዕረ እዩ ክመፃልኩም ማለት እዩ። ሜንተናንስ ኮስት ኣለና፣ ናቱ መግለፂ ክመፃልኩም እየ ድሓን። ሜንተናንስ ከዓ ነቲ ገዛ ከተዕርዮ ናይ መዐረዪ ተተበላሽካ ገለ ማለት እዩ። እቲ ሳልሳይ ግን ዝበዝሐ ሰብ ኣብ ግምት ዘየእትዎ ሞርጌጅ ፔይመንትስ ኣለና፣ ካፒታል ኮስት ማለት። ሕጂ እዚ ከዓ ኣብ ክልተ ኢና ክንመቕሎ። ኦፖርቹኒቲ ኮስት ዝበሃል ኣሎ፣ ኣይትፈልጥዎን ኢኹም፣ ናቱ መግለፂ ክህበኩም እየ። ኣዝያ ኣዝያ ኣገዳሲት ቃል እያ ኣብ ፋይናንስ ኣብ ኢኮኖሚ ማለት እዩ። እታ ካልኣይቲ ከዓ ኮስት ኦፍ ደት ወይ ከዓ ነቲ ልቓሕ ተለቂሕካያ ዘለኻ፣ ናቱ ከዓ ኢንትረስት ትኸፍለሉ ኢኻ። ንሱ ኸ ክንደይ ዝኣክል ገንዘብ እዩ ዝጥፋኣልካ ዘሎ ማለት እዩ። ምክንያቱ ሓንቲ ገዛ 400,000 ክትገዝኣ እንተ ኢልናያ ኢንትረስት ሬት 10%፣ 5% እንተሃልዩ ልዕሊ 700,000 ክትውዳእ ኣላ እታ ገዛ። 400,000 ኮንካ ትገዝኣ ዘለኻ ልዕሊኡ ኢኻ ተጥፍኣላ ዘለኻ ማለት እዩ። ስለዚ እቲ ፕሮፐርቲ ታክስ ክጅምረልኩም፣ እቲ ግብሪ ትኸፍለሉ ዘለኻ ማለት እዩ። እዚ ቅልል ዝበለ መገዲ ኣምፂኤልኩም ዘለኹ። ኣነ ማለት ዳታ እየ ዘምፃልኩም፣ ናተይ ሓሳባት ኣይኮኑን። 5% ንሃቦ ኢለ ኣይኮንኩን ዘምፃልኩም ዘለኹ። ኣብዚ ክትሪእዎ ትኽእሉ ኢኹም። 1.1% እዩ ናይ USA as a whole difference property tax rate ይብለና ኣሎ። ሕጂ ነዚ ብምኽታል እየ ኣነ ኣምፂኤልኩም ዘለኹ ማለት እዩ። ዳታ ማለት ቁኑዕ ዝኾነ ዳታ ብምምፃእ ብኸምኡ እየ ብናይ ኣሜሪካ ኢለኩም ዘለኹ። ሕጂ ናይ ፕሮፐርቲ ታክስ እምበኣር ብክንደይ ክነርብሖ ኢና? 1.1% ክነርብሖ ኢና። ስለዚ 1.1 ዝረብሖ ናይ 400,000 ክብሪ ናይታ ገዛ ወይ ቫልዩ ናይታ ገዛ፣ 1.1% ንዓመት ኢኻ ትከፍለላ። ከምኡ እዩ እቲ ኣቨሬጅ ማለት እዩ። 2 ፐርሰንት ክህሉ እዩ፣ 5 ፐርሰንት፣ 3 ፐርሰንት ክህሉ እዩ። እቲ ኣቨሬጅ ግን ኣብኡ እዩ ዘሎ። ስለዚ ዓመታዊ 4400 ገንዘብ ተጥፍእ ኣለኻ ኣብ ናይ ግብሪ ናይታ ገዛ ማለት እዩ። ከም ክብሪ ናይታ ገዛ እዩ ዝውስኖ ባይዘወይ። ሶ ቀፂልና ንሪኦ ሜንተናንስ ኮስት ዝበሃል እዩ። ሜንተናንስ ኮስት ማለት ከዓ ብዙሕ ወፃኢታት ኣለካ ነቲ ገዛ ክትከናኸኖ ማለት እዩ፣ ከይባላሸወካ። ናይ ማይ ክባላሸው ይኽእል እዩ፣ ናሕሲ ክባላሸወካ ይኽእል እዩ፣ ማዕፆ ክባላሸወካ ይኽእል እዩ። ኮታስ ዝኾነ ነገራት የጋጥም እዩ ኦፍኮርስ። ስለዚ ከምቲ ንዓና ንጥዕና ሕክምና ዘድልየና ንዑ ከዓ ሕክምንኡ ማለት እዩ። ስለዚ ብገምጋም ኢና ክንከዶ፣ 1 ፐርሰንት ናይቲ ገዛ ክብሪ ማለት እዩ። ስለዚ 400,000 ኢልና ኣለና ክብሪ ናይዛ ገዛና። ናይ 400,000 1 ፐርሰንት ክንደይ እዩ? 40,000 ክመፀልና እዩ ማለት እዩ። እዛ ገዛ 400,000 ንክገዝኣ ኣብ ዓመታዊ 40,000 ከጥፍኣላ እየ ኣብ ናይ ዝኾነ ከይባላሸወኒ መህነፂ ዝተፈላለየ ማለት እዩ፣ ወይ ክለኽየሉ ናይ ዝኾነ ማለት እዩ። ብድሕሪኡ ዝመፅእ እቲ ዝዓበየ ናይ ሞርጌጅ ኣለና። ሞርጌጅ ክብል ከለኹ ልቓሕ ማለት እዩ ብተዘዋዋሪ። እታ ገዛ ክትገዝኣ ኢኻ፣ ን400,000 እያ ክብሪ ናይታ ገዛ ኢልና። ሕጂ ንስኻ 80,000 ጥራይ ዘለካ፣ እቲ ዳውን ፔመንት ትኸፍሎ ዘለካ ቅድመ ክፍሊት 20 ሚእታዊት ናይታ ገዛ ክብሪ ማለት እዩ። እቲ ዝተረፈ 80 ሚእታዊት ማለት 320,000 ትልቅሖ ኢኻ ዘለኻ ካብ ባንክ ማለት እዩ። ካብ ባንክ ትልቅሖ ኣለኻ። ናይቲ ዘለቅሖኻ ኢንተረስት ወይ ከዓ ወለድ ከኽፍሉኻ እዮም። እዚ ንፈልጦ ኢና፣ ምክንያቱ ፋይናንስ ኢኻ ትገብሮ ዘለኻ። መኪና ዲኻ ፋይናንስ ትገብር፣ ገዛ ዲኻ፣ እቲ ልቓሕ ብሓፈሹ ማለት እዩ፣ እቲ ዕዳ 320,000። ሕጂ 7 ፐርሰንት እዩ ዘሎ ናይ ኣሜሪካ ኣብዚ ግዜ እዚ። ናይ 30 ዓመት ክንወስድ ከለና ንኣብነት ማለት እዩ ኣቨሬጅ 6.955 ከባቢ፣ 995 ድዩ ከባቢ እዩ ዘሎ። 7 ፐርሰንት ክንወስድ ኢና፣ ምክንያቱ 6.99 ንእሽተይ ለውጢ የገብረልና እምበር ብዙሕ ኣይኮነን። ስለዚ ናይቲ ንወስዶ ዘለና ልቓሕ 320,000 ብ7 ሚእታዊት ክንደይ ክመፃልና እዩ? ንፁር እዩ፣ 22,400 ኮስት ኦፍ ደት ወይ ከዓ ዕዳ ንኸፍሎ ኣለና ንዓመት እዩ ማለት እዩ። ንዓመት 22,400። ስለዚ እዚ 22,400 መፂልና ኣሎ። እዚ ነቲ ሞርጌጅ ንኸፍለሉ ዘለና ነቲ ኢንትረስት ማለት እዩ። ዝበዝሐ ሰብ ኣብ ግምት ዘየእትዎ ነገር እንተሃልዩ ግን ኦፖርቹኒቲ ኮስት ዝበሃል እዩ። እዚ ሓደ ካብቲ ኣገዳሲ ዝኾነ ቃል እዩ ኣብ ኢኮኖሚ፣ ኣብ ፋይናንስ፣ ኣብ ገንዘብ ማለት እዩ። ብፍላይ ኣብ ወፍሪ እንታይ ማለት እዩ? ንስኹም ግዜኹም ነዛ ቪድዮ ክተጥፍዋ ዘለኹም 1 ሰዓት ድያ 10 ደቂቕ ድያ ብዘየገድስ፣ ስራሕ እንዳሰራሕኩም ተጥፍዋ ነርኩም ብዙሕ ገንዘብ መምፃእኩምላ ነርኩም። ነዚኣ ብምርኣይ ከዓ ካብ ብዙሕ ገንዘብ ከተድሕነኩም ትኽእል እያ። ሕጂ እዚ ኣብነት እየ ዝህቦ ሞር ክትንፅረልኩም መታን ማለት እዩ። እዚኣ ወርቂ ቅድሚ ዓሚ ማለት እዩ ዝሓለፈ ዓመት ተትገዝእዋ ነርኩም፣ 100 ቅርሺ ተትገዝእዋ፣ ብ150 ወሲኸላ ንበላ፣ 250 ክትከውን እያ። ሓቀይ ዶ? 250 እያ ክትከውን፣ ምክንያቱ 100 ገዚእኩማ 150 ወሲኸላ። ኣጋጣሚ ኮይኑ እታ ወርቂ ዝገዛእኩማ ገላ እንታይ ዝኾኑ ወፍሪ ኢልኩም ጫማ ተትገዝእዋ ነርኩም ከ 100 ቅርሺ ዲኹም ኣጥፊእኩምላ እታ ጫማ? ኢን ሪያሊቲ እወ 100 ቅርሺ ኢኹም ኣጥፊእኩምላ፣ ምክንያቱ 100 እያ ነይራትካ። እንተኾነ ግን እቲ 150 ትኸስርዎ ኣለኹም። ኣብዚ ተተዋፍርዋ ነርኩም ወይ ኣብ ስቶክ ማርኬት ተተዋፍርዋ ነርኩም፣ እታ ገንዘብ 250,000 ኢኻ ኣጥፊእካ ዘለኻ ብዓይኒ ገንዘብ ፋይናንስ ክትሪኦ ከለኻ ማለት እዩ። 100 ቅርሺ ዘይኮንካ ልዕሊ ኢኻ ተጥፊእካላ ዘለኻ። እዚ ከዓ እቲ ኦፖርቹኒቲ ኮስት ንብሎ ዘለና ማለት እዩ። እዚ ኦፖርቹኒቲ ኮስት እዩ። ስለዚ ናትካ ኣብ ካልእ ተተውዕሎ ነርካ ዝበለፀ ውፅኢት መምፃእካ ነይሩ ኢልና ንገልፆ ማለት እዩ። ኣነ እዛ ቪድዮ እዚኣ ንኸዳልዋ ከባቢ 4 ሰዓት ወሲዳትለይ ኣላ። ክንደይ ክኽፈል ኣነ ካብዚኣ ናይ ዩቲዩብ? 40 ቅርሺ፣ 30 ቅርሺ፣ 50 ቅርሺ፣ ኣደኖ ይገስ ማለት እዩ። ውሑድ እዩ። እቲ ግዜ ኣብ ካልእ ተዘሕልፎ ኣብ ተዘጥፍኦ ነይረ ተወሳኺ ግዜ ምረኸብኩሉ ነይረ። ስለዚ ኣነ ከሲረ ቪድዮ ሪከርድ ገብር ኣለኹ፣ ግን ንዓኹም ዓቢ መኽሰብ ስለ ዝኾነ ከም መኽሰብ ይሪኦ እሱ ማለት ብዓይኒ ፋይናንስ ጥራይ ክሪኣ ኣይክእልን እየ ነዚኣ። ስለዚ ነዚ ቻነል ክትሕግዙ ስለኢኹም ኦብቪየስሊ ኣባላት ሜምበርሺፕ ክትኣትዉ ትኽእሉ ኢኹም። ሶ ናብዚ ክመልሰኩም፣ እዚ ገንዘብ ዳውን ፔመንት ቅድመ ክፍሊት ዝበልናዮ 80,000 ኢኹም ዳውን ፔመንት ንኸፍለላ ዘለና። S&P 500 ዘይፈልጥ የለን። 500 ዓበይቲ ትካላት ናይ ኣሜሪካ ኮይነን ከም ስቶክ ማርኬት ተዋፍረሉ እዩ። ንዓመታዊ ከባቢ 9 ክሳብ 10 ፐርሰንት ወይ ሚእታዊት ዘምፅኣልካ። ብኢንፍሌሽን ከተጉድሎ ከለኻ ከዓ 7 ሚእታዊት እዩ ኣብ ዝሓለፈ 30 ዓመት ዓመታዊ ኣቨሬጅ ክንረኽቦ ከለና ማለት እዩ። ሬዚደንሻል ወይ እዚ ንነብረሉ ገዛ ናይ ኣሜሪካ ግን ከባቢ 4 ክሳብ 5 ፐርሰንት ጥራይ ዝውስኽ ንዓመት። እዚ ኢንፍሌሽን ወይ ዝቕባበ 2.5 ፐርሰንት ከባቢ እንተጉዲልናሉ ክንደይ ክመፃልና እዩ? ከባቢ 2 ፐርሰንት ክኸውን እዩ። እቲ ገንዘብና ኣብ ስቶክ ማርኬት ተዘዋፍራ ነርኩ፣ በዚ ኦብቪየስሊ ዓብያትልያ፣ ግን 7 ዝጎደሎ 2፣ 5 ሚእታዊት ኦፖርቹኒቲ ኮስት ወይ ከዓ ከሲረ ኣለኹ። እታ ገንዘብ ኣብቲ ተዘዋፍራስ 5 ሚእታዊት ምኸሰብኩላ ነይረ ማለት እዩ። ኦኬ፣ ተረዲኣትኩም ትኸውን። ስለዚ 5 ሚእታዊት ናይ 40,000 ከዓ፣ ናይ 400,000 ከዓ 40,000 ንዓመት ክኸስቦ ዝግብኣኒ ኣብ ገዛ ይዋፍር ኣለኹ። ስለዚ ከምኡ ዓይነት ክሳራ ተስዕበልያ ኣላ ማለት እዩ። ብዛዕባ ስቶክ ማርኬት ርድኢት ዘይብልኩም እንትኾንኩ ኦብቪየስሊ ተምሃሮ ዝመሃሩ ኣለዉ፣ ምስኦም ጆይን ክትገብሩ ትኽእሉ ኢኹም። ብታሕቲ ገድፈልኩም እየ ቁፅሪ ቴሌፎን ማለት እዩ። ስለዚ ናይቲ ገዛ ንኽትውንኖ፣ ኦውን ንኽትገብሮ፣ ንኽትውንኖ ክንደይ ዘጥፍኣልካ ዘሎ? እቲ ኢንተረስት ጥራይ ኣይኮነን። ቀዳማይ እቲ ፕሮፐርቲ ታክስ ዝበልናዮ ኣሎ፣ እቲ ግብሪ ትኸፍሎ ዘለኻ 4400። 1.1 ፐርሰንት ክንሪኦ ከለና ማለት እዩ። እቲ ካልኣይ ሜንተናንስ ኮስት ኣለና። እዚ ከዓ እቲ 4000፣ 1 ፐርሰንት ናይቲ ቫልዩ ናይቲ ገዛ ማለት እዩ። እቲ ሳልሳይ ስትሬት ናይ ኢንትረስት ኣለካ፣ ንዓመት 22,400 ዝብልና 7 ሚእታዊት ናይ 320,000 ማለት እዩ። ስለዚ ነዚ ኩሉ ምስ ጠቕለልካዮ ክንደይ ክመፅእ ይረእይዎ። ኦብቪስሊ ኦፖርቹኒቲ ኮስት ከዓ እዚ ናይ ኣብ S&P ተተዋፍሮ ነርካ ዝበልናዮ ጠቕላላ 34,800 ንዓመት። ካልኩሌት ንግበሮ። ኣብዚ 34,800 ዝተመቕሉ ን12 ክንደይ መፅእ ይረእይዎ። ንወርሒ 2,900፣ 2,900 ነታ ገዛ ንኽትውንናስ 2,900 ተጥፍእ ኣለኻ ወርሓዊ ማለት እዩ። ሶ ኣብ ምንታይ ዝብልና ክንወድቕ፣ ገዛ ክትገዝእ ከለኻ ብዙሕ ወፃኢታት ኣለካ። ኮምፔር ክንገብሮ ወይ ኮንክሉዥን ክበኩም ኣብዚኣ ማለት እዩ። ኤኒዌይ ኣላትኩም እቲኣ ኤክሰል ከርእየኩም እየ። ተመሳሳሊ ገዛ እንተኮይነን እተን ገዛ ክትገዝአን ዝደለኻ ማለት እዩ፣ ክልተ ቤድሩም ዝነበረ ንትካርየን እቲ ትገዝኦ ናይ 10 ቤድሩም እንተኮይኑ፣ ናይ ሓሙሽተ ቤድሩም እንተኮይኑ ወፃኢታት ኣለዎ። ኣነ ዝብል ዘለኹ ግን ሰለስተ ቤድሩም ገዛኣ ክትርኢ ከለኻ ምስ ሰለስተ ቤድሩም ገዛኣ ተወዳደራ ኣብ ሓደ ኤርያ ወይ ኣብ ሓደ ከባቢ ማለት እዩ፣ ተመሳሳሊ ገዛ ክኸውን ከሎ። ስለዚ ትሕቲ 2,900 ዝውድኣልካ እንተኮይኑ ነቲ ገዛ ክራይ በዛ ናይ 400,000 እንታይ ይበልፅ? ብዓይኒ ፋይናንስ ክንሪኦ ከለና ረንቲን ወይ ከዓ ገዛ ምክራይ ይበልፅ። እንተኾነ ግን ብዙሕ ፋክተርስ ኣለዉ፣ ብዙሕ ክፀልዎ ክእሉ እዮም። ንኣብነት ቆልዑ እንተሃልዮምኻ ኣብ ሓደ ቦታ ጥራይ ክትከውን ትደሊ እምበር ካብ ሓደ ቦታ ናብ ሓደ ቦታ ክትሰጋገር ኣይትደልን ኢኻ። በንፃሩ ቆልዑ ዘይብልካ ኣበይ ከም ዘብል ዘይትፈልጥ ትኾንካ፣ ንኣብነት ሎንደን ትቕመጥ ፀኒሕካ ኣሜሪካ ክትከይድ ትኽእል ኢኻ፣ ሲንግል ወይ ንእሽተይ ዝኾንካ ማለት እዩ። ሕጂ ነዚ ነገራት ኣብ ግምት ክኣቱ ይግብኦ። ናይ ሎንግ ተርም ኣፕሪሺዬሽን ወይ ከዓ ዋጋ ናይቲ ገዛ ክውስኽ እዩ፣ ንሱ ግምት ክኣቱ ኣለዎ። ናይ ታክስ ከዓ ናይ ግብሪ ኣብ ዘለና ዓድታት ከዓ ናይ ግብሪ ኣድቫንቴጅ ወይ ጥቕሚ እንተሃልዎ ከዓ ንሱ ኣብ ግምት ክኣቱ ኣለዎ። ብዓይኒ ገንዘብ በዛ ኣሎ ሎማዓንቲ ዝረኣናዮ እንተኮይኑ ግን ገዛ ምክራይ ይበልፅ ነቲ 400,000፣ እሞ ከዓ እቲ ኢንትረስት ሬት 7 ፐርሰንት እንተኮይኑ ማለት እዩ። ካልእ እንተኮይኑ ከዓ ክንብል ፀገም የለን። ነዚኣ ፎሎው ብምግባር ንኣብነት 3 ፐርሰንት እንተሃልዩ ኣብ ስዊዘርላንድ እሞ ከዓ እታ ገዛ ናይ 300,000 እንተኮይኑ 1,375 ጥራይ ኢኻ ትኸፍል ዘለኻ ነታ ክብሪ ነታ ገዛ ንኽትውንና ማለት እዩ። ስለዚ እቲ ገዛ ክራይካ ትሕቲ 1,375 እንተኮይኑ የዋፃእካ እዩ። እዚ ናይ 300 ማለት እዩ። ኦኬ፣ ናይ 800,000 ገዛ እንተኮይና እሞ ከዓ እቲ ኢንትረስት ሬት በዚ ናይ 6 ፐርሰንት እንተዝኸውን ነይሩ ክትብሉ ትኽእሉ ኢኹም። እቲ ትሕቲ 5,200 ገለን እንተኮይኑ እዚ ትኸፍሎ ዘለኻ ገዛ ክራይ የዋፃእካ እዩ ካብ ምውናን ነዚኣ ማለት እዩ። ስለዚ ብዓይኒ ፋይናንስ ክንሪኦ ከለና ከምዚ ስትሬት ኣይኮነን። ሓደ ሰብ ስለ ዝበለካ በቃ ገዛ ገዛ ስለ ዝበለ ገዛ ምግዛእ ተመራፂ ማለት ኣይኮነን። ብዙሕ ኣማራፂታት ኣለና። ዝተፈላለዩ ስቶክስ ክነዋፍር ንኽእል ኢና፣ ወርቂ ክንገዝእ ንኽእል ኢና፣ ቢዝነስ ክንከፍት ንኽእል ኢና። ኮታስ ብዙሕ ነገራት ግን ኣብ ግምት ክኣቱ ዘለዎ እዩ ማለት እዩ። ሶ ከነፅረልኩም ዳሕና ናይ መወዳእታ ናይ 200,000 እንተትኸውን ነይራ ኸ ክትብሉ ትኽእሉ ኢኹም። ሕጂ እቲ 200,000 ንክትገዝኣ ብ8.7 ፐርሰንት ኣርብሕዋ። ጠቕላላ ክንደይ ክመፅኣልኩም ንዓመት? 17,400 ክመፅእ እዩ። ንወርሒ ከዓ ብ12 ምስ መቐልኩሞ 1,450 ወርሓዊ ንክትውንና ማለት ናይ 400,000 ርኢናዮ። ናይ ፍርቅናታ ከዓ ፍርቅናታ ክመፅእ እዩ። ናይ 300,000 ከዓ ከምቲ ኣቐዲምና ዝረኣናዮ ናይ 1 ሚልዮን ከዓ ከምኡ ክመፅእ እዩ። ስለዚ እቲ ኢንትረስት ሬት ድዩ ካልእ ነገራት እንዳቀያየርኩም እንተሪኢኹሞ ደሓን ዝኾነ ውሳነ ንክትውስኑ ክሕግዘኩም ይኽእል እዩ ማለት እዩ። ስለዚ እዚ ከርእየኩም ዝፀናሕኩ ኤክሰል ምስ ትደልዩ ከም ዝበልኩ እቶም ኣባላት ናይዚ ቻነል ዝኾንኩም ኣብቲ ክፅሕፈልኩም እዩ፣ ኦብቪስሊ ክትረኽብዎ ኢኹም ንሕና እቲ ናይ ዩቲዩብ። ሶ ክሳብ ሕጂ ብምክታልኩም ብልቢ እንዳመስገንኩ ናብ ብዙሓት ሰባት ሼር ግበርዎ። የቐኒለይ።